بسم الله وولد ومنفس قدوس أحد أملاك آمين. سلام تخاتلتي نايزي channel زي مركب نوح كما ياللهم كما يسنحكم أملاخي مسكن إحنا إكزابيري مسكن صبوغ لنا نلوم عن تحيزنا لكم متينا زلنا انتاي نمباليو زبل أرستيو زي انتاي نمبالي زبل أرستي كم متحف قدوس زوات ستقصتات كم نايا بوتات قالات بموتا نتقالتي انتاي نمباليو زبل بسفح زبل أرارادا كنردو غنفتنينا لود إكزابير أملاخ مسكولاتنا يخون تبابون حيلون يقلتلنا ونجيل ماتيوس مراف إسران حمشتن فقد سالسان حدد ودسب مسكولو ملاأختو بخبرو أبز مسألو جزي شعو أبزفان كورو كخمتيو كله ما حزاب دما أب قدميو كوبيو قواسا أباقيع كابات آل كم زفلي كومخا نسو ببو وغنم كفليمي نباقيع بيمانو نتال دما بس أقامو كوغمومي بارك أبزيار استزياخ نوستاز قبنا دجنا زلنا نبقيع بيمانو نتال دما بس أقامو كوغمومي نزبلي مبارز قال زي أتال نباقيعين تبايلوم تفليمو تصادقانن حاتياتن يتاتن مخانوم أبز مصحف قدوس الزرين لنا انتاي نمباليو بقيعين أتالن يلو يسوس كريستوس تصويعو ملو مجمريا خردو زقبنا بعلو أملاخنا يسوس كريستوس بقيع تبايلي تي أونجيل يوحنس معرف على سلاسان كلتن زلو قدوس يوحنس مطمق نكريستوس كما تقولو خريو خلو انه حطيات عالم زرحق ناي اغزابير بقع يلو تصويعو له ስለዚህ ኢየሱስ ክርስቶስ ናይ እግዚአብሔር በጊዕ ተባሂሉ ተጸውየሎ በጊዕ በባህሪው ናይ ባህሪው ወሲዱ እዩ ንክርስቶስ ይቦ حلفيلنا أبولي كدان حرينايو بقي أبولي كدان كمينيرو يسوع كريستوسون أبولي كدان بنبيات بقي توايل تسويه نابنت تابتين بيت إساياس كمتي نام محارت تزخيد بقي أفو أي كفتن يولنا معراف 53 فقد شدشان زلو مالتي تنبيت إساياس وعلو نكريستوس بقي إلو تسويه مالتيو أبزت ساعات معراف 10 تخلت زلون إجزاير أملاخ نإسرائيلاويان كاب جبت خوتهم كله نجبت أنا دقة على مجد نيرو 10 مقطعات توايلهم يتقصوا كابتو دقة عوام مقطعات هنا يمت رشتا موتو بكر توايلي سواع موتو بكر مالت بوخرنا إسرائيلاويان كاب دقهم جميركا سجاب إنساناتهم ناي مقطعاتي حيل نيرو مالتي سلزي إجزاير أملاخ نجبت أويان كقصهم كله نإسرائيلاويان تايز بالعزيزهم نيرو بقي حريركم قبل الدات ناي جزاهم سيوم للداتهم بملكاي كابتي نايموت استأجزلهم ويكا كابتي ملاك موت بال يروحون يروم ملاك موت تلاقيه متسون كله ناي جبس أويان بيتن ناي إسرائيلاويان بيتن فليو دفولت ولا حدا من قد زنبرة ناي إسرائيلاويان دم ناي جنشل تلاقيه بمركبه يقولفهم يروم على تي زي مثالي زي ناي كريستوس مثالي كريستوس بدمو نعنا ندخم عدكو ناتعهم دقبرنا مثالي لذي كريستوس بعلو بقيع توايلي تصوعني ريو ناي بقيع باريات بموها مالتي نجزابير جن لمادي يسوع كريستوس بسمو نقدسان مصواع لماديو كاو حدا السو برهان توايلو نعنا برهان عالمي يخميلو بالو نسو غواسا توايلو نعنا غواسوتن حواريات غاسوت يلو سم بمهابو نسو قدوس توايلو قدوسان صادقانات نخبالو زغن زبت صغا نعو ناي صغا كبون كله نسو غن ناي ባህሪው ቅዱስ ناي ባህሪው صادق ناي ባህሪው برهان ناي ባህሪው غواسا ስለዝኾነ ስለዚህ ክርስቶስ ከይተረፈ በበጊዕ ተመስሉ ንረኽወይና ناي بقى بحريو ناي كريستوس مثالي وي كان ناي بقى اسلم تاني كريستوس كتمثل كيلا ناي متاي مثالي سلازلو ايو اسك حزرا بيلنا نرين فتن مجمريا بقى لوايو بتعمل لوايو ايو غوادانيو اي تناخلني بحفشا ስለዚህ ክርስቶስ ሆና መጽሐፍ ቅዱስ ወንጌል ማቴዎስ ምዕራፍ 10 ተخلተ ፍቅሬስና 4 ተንቢብናዮ አነ ለዋሄ ልቦዩን ትሑትዩ እንዳበለ ይነግረና ስለዚህ ክርስቶስ ምስ በጊ ሓደ ከመሳሰሎ ዝኽእል ነገር ሓደ እንታይ ድሕሪልና ልውሃትዩ لوات ناي بقي مس ناي كريستوس بقي كم تي إساياس نمحرتي كوستو ndaوسلو خلو كم تأفو دي كفت بقي دوالو بقي تحردا ندخل كخلخا نبي توصل لخايفلنا سولا داك تحردا ndaوسد كيا خلخا تميلات مسخات سعبه كاسغابت محرتي مالتي ስለዚህ ለዋሃ በመخانا በዚ ምክንያት እዚ ክርስቶስ ከመስላ ንሪዮ ማለትዩ ካላዩን በጊ ጨጉራ አብዝላጽላ ጊዜ ወይ ጨጉራ አብዝቁምቁምላ ጊዜ አይት ተናخلنا አይት ተራራምنا بقرنا غير አይት ወጎምنا አልጉሱላ አይት ብሎምنا ብዙ አይት ጨናነቅና ተሚላ ተቀምቀሚያ ተخيد እዚ ጨጉሬን ምታይ ተልጉሱላ ያለሁም ዝኮ بليتي بقون قري بقطرون نصحينا هر مكلاخلي إلى
ኣይተተናኸልና ስለዚ ክርስቶስ እውን ነዚ ምሳሌ ብኸመይ ነዚ ንመስሎ ድሕር ኢልና ክርስቶስ ህይወት ክበና ጽድቅ ክበና ናቱ ናይ ቅድስና ተኻፈልቲ ክገብረና ብዝመጾ ግዜ እስራኤላውያን ፈሪሳውያን ክቐትልዎ ክሃርሞ ክገርፍዎ ክሰቕልዎ እንከለዉ እንታይ በዲለኩም ኣነ ዝገበርኮ ነገር የለን ኣበርኪተ ክንዘበልዓክኹም ድውያን ክንዝፈወስኩልኩም ንህይወት ንጽድቅ ኢለ ስለ ዝመጻኹ ንምንታይ ከምዚ ትገብሩንኹም ኢሉ ብመለኮታዊ ተኣምራቱ ንፈሪሳውያን ኣየጥፍኦምን ኣይቀተሎምን ብዙሕ ነገር ወላ ሓንቲ ነገር ኣይራዮምን ከምቲ ኢሳያስ ድበሎ ትሚሉ ተደፊኡ ኣብ ቀራንዮ ኸይዱ ኣብ መስቀል ተሰቒልልና ማለት ስለዚ በዚ ምኽንያት በጊዕ ንክርስቶስ መስል ማለት እዩ እዚ ግን ብባህሪ ማለት ናይ ባህሪ ዝምድና እዩ ማለት እዩ ወይ ካ ክርስቶስ ንበጊዕ ክነመሳስሎ ደሊና ይኮናን እዚ ናይ መጽሓፍ ቅዱስ ትምህርት ስለ ዝኾነ ወይ እንታይ ማለት እዩ ዝብል አርእስቲ ወይ ካ መደብ ስለ ዝኾነ ነዚ ንኽንፈልጥ ማለት እዩ መበል ሳልሳይ ናይ በጊዕ ስጋ በሊዕና ከም ንጸግብ ካብ ጥሜት ናይ ስጋ ከም ንፍወስ ድልዱላት ከም ንኸውን ሓይሊ ከም ንረክብ ካብ ጥሜት ናይ ነፍሲ ንድሕነሉ ሓደ ናይ ክርስቶስ ስጉን ደሞ ናብ ንበልዓሉ ግዜ ነፍሲ ብባህርያ ስለ ትጠሚ ናይ እግዚአብሔር ቃል ናይ እግዚአብሔር በረከት ናይ እግዚአብሔር ስጋ ወደሙ ናይ እግዚአብሔር መጽሓፍቲ ብዙሕ መንፈሳዊ ነገር ተዘይተጠቂምካላ ነፍሲ ከም ትጸምእ ሓደ ኸጽማዕ ድኽእል ናይ ክርስቶስ ስጋን ወደሙን ምዕቃብ ስለዚ ከምቲ በጊዕ በሊዕና ሓይሊ ንረኽቦ ናይ ክርስቶስ ስጋ ወደሙ በሊዕና እውን ንነፍሲ ሓይሊ ንህባ በዚ ምኽንያት እዚ ኣቦታት ይነግሩና ማለት እዩ መበል ራብዓይ በጊዕ ኣብ ኦሪት መስዋዕት ኮይና ተቐርብ ነይራ ሓደ ካብኡ ድገርም ነገር እንታይ እዩ ሓደ ሰብ ሓጢያት ድሕር ገይሩ በጊዕ ሒዙ ናብ ሊቀ ካህናት ይኸይድ ሊቀ ካህናት ናብ ምኩራብ ሒዞ ይኸይድ ኣብ ቅድስተ ቅዱሳን ኮይኖም እቲ ሓጢያት ድገበረ ነታ በጊዕ ሊቀ ካህናት ህቦ እቲ ሊቀ ካህናት እውን ወይቲ ካህን ናይቲ ሰብ ኢዱ ኣብ ናይቲ ሰብ ገብር ተሓንቲ ኢልኻ በጊዕ ይገብር እሞ ነቲ ሰብ ይጽልየሉ ወይ ሓጢያቱ ይናዘዝ ናይቲ ሓጢያት ናይቲ ሰብ ሓጢያት ናብቲ በጊዕ ይተሓላለፍ እሞ እታ በጊዕ መስዋዕት ትኾን ማለት እዩ እታ በጊዕ ወላ ሓንቲ ሓጢያት የብላን ዝበደለቶ ነገር የብላን ዘጥፎቶ ነገር የብላን ብናይቲ ሰብ ሓጢያት በደል ግን እታ በጊዕ ንሕልፈት ንሞት ትፍረድ ማለት እዩ ትሕረድ ስለዚ እዚ ናይ ብሉይ ኪዳን ሕጊ ክኸውን ከሎ ክርስቶስ እውን ሓጢያት ዘይብሉ ክነሱ ንጹህ ጽሩይ ቅዱስ ብባህሪኡ እንከሎ ናይ ሰብ ሓጢያት ናይ ሰብ በደል ተሰኪሙ ኣብ ቀራንዮ መስቀል ተሰቒልልና ማለት እዩ ስለዚ ናይ ኩላትና ሓጢያት ተሰኪሙ ኣብ መስቀል መስቃሉ ከምታ ኣብ ኦሪት በጊዕ ናይቲ ሰብ ሓጢያት ተሰኪማ ንመሓረት ትተሓላለፍ ማለት እዩ እዚ ካብልና ናይ በጊዕ ክርስቶስ በጊዕ መበል እዩ ምክንያት ሓደ እንታይ እዩ ስጋና ከም ዝለበሰ ንምርዳይ ምክንያቱ ንሕና በጊዕ ድሕር ተባሂልና ኮልና ንሱ በጊዕ በኹርና ወይ ከዓ መራሒና ጓሳና ካብ ኮነ ኣብ ወንጌል ማቴዎስ እንድሕር አንቢብና ምዕራፍ 18 ፍቅዲ 12 ሓደ ታሪኽ ይነግረና እንታይ ይመስለኩም ነው ሓደ ጓሳ ነይሩ ሚታ ባጊዕ ነይሩ ነው ካብተን ሚታ ባጊዕ ካ ሓንቲ በጊዕ ጠፎ እሞ ንዓ ክደልያ ነቶም 99 ባጊዕ ገዲፎም ከይሉ ምስ ረኸባውን ኣዝዩ ተሓጎሰ ኣብ መንኮብ ሓጊሩውን ተመልሰ እንዳበለ ይነግረና እዚ ከምቲ ኩሉ ሻዕ ንፈልጦ 99 ናይ መላእኽቲ ምሳሌ እዩ ናይ ነገደ መላእኽቲ ምሳሌ እዩ ሓደ በጊዕ ዝተባለ ናይ ኣዳም ምሳሌ እዩ ኣዳም ኣብ ዝጠፈሉ ግዜ ናይ መላእኽቲ ምስ መላእኽቲ ተዋሂደን ኣዳም ከድሕነ ከይበለ ናይ ስጋ ናይ ሰብ ተዋሂዱ ንኣዳም ከም ዘድሓኑ ንኣዳም መስድሓኑውን ከም ዝተሓጎሰ መላእኽቲ እውን ኣዳም ብምድሓኑ ከም ዝተሓጎዘ ምሳሌ እዩ ስለዚ ነዚ ዝረድአና ኣብ ትንቢተ ኢሳያስ ምዕራፍ 53 ፍቅዲ 6 ኩላትና ከም ዝተበራረ ኣባጊዕ ነበርና እንዳበለ ይገልጸልና ስለዚ ንሕና ኣባጊዕ ተባሂልና እውን ተጸውዒና ኣለና ክርስቶስ በጊዕ ተባሂሉ ንሕና እውን ኣባጊዕ ተባሂልና ማለት እዩ ኩላትና ከም ዝተበራርና ኣባጊዕ ነበርና ይብል ኣብ ቀዳማይ ጴጥሮስ ምዕራፍ 2 ፍቅዲ 15 እውን ከመይ ከም ኣባጊዕ ጠፊእኩምን ተባሪርኩምን ነርኩም እንዳበለ ቅዱስ ጴጥሮስ ይነግረና ማለት እዩ ስለዚ ናይ ክርስቶስ በጊዕ ምምሳሉ በዚ ክንሪኦ እንከለና ኣባጊዕ በየማኑ ኣጣል በጸጋሙ ከቁሞም እዩ እንታይ ማለት እዩ እንታይ ክብለና ስለዚ ደለየ እዩ በዚ ክንሪኦ ዝግበና በጊዕ ከምቲ ንክርስቶስ ክንምስላር ጸኒሕና በጊዕ ናይ ጻድቃናት ምሳሌ ሓደ ካብኡ ክንሪኦ ዝግበና ነገር ድሕሪና በጊዕ ብጣዕሚ ትሑት እዩ ደኒኑ ዝኸይድ እዩ ኣይጓዳእን እዩ ኣይተናኸልን ትሒቱ ዝኸይድ ፍጥረት እዩ ጻድቃናት ምዝ ከመሳስሎም ዝኽእል ጻድቃናት ብጣዕሚ ትሑታት እዮም ሞት ከም ዘሎ እንዳዘከሩ ጋህነ እሳት ከም ዘሎ እንዳዘከሩ መቕጻዕቲ ከም ዘሎ እንዳዘከሩ ኩሉ ሻዕ ትሒቶም ንእግዚአብሔር ኣምላኽ ዘገልግሉ ብትሕትና ዝፍለጡ ብዙሓት ቅዱሳን ኣቦታት ኣለውና ስለዚ ብበጊዕ
كمساسولو يقولوا كالاي بقي حفرته بجرو كويل ويكلكلو بجرو كويل دخيل فترتي سلازي قدوسان ابوتاتنا حاتياتهم بنصحا حاتيات حواتهم حاتيات عرختهم بتعكس تصيرهم زخولو بمخانو نبقي مسلو مالتي معناتو نصحا داتو سب ወይ ካ ንስሓ ዛቱ ዝኾነ ዓይነት አካል ክርስቲያን ድባሃል ንጻድቃናት ይቆጸር እዩ ዝኽብል ከለኹ ግን ናብ ጻድቅ ናብ ናይ ጽድቅ መንገዲ ይኸይድ ማለት እዩ ስለዚህ ቅዱሳን አቦታት ኩልሻ ኃጢአት ኣብ ዝገብሩሉ ግዜ በኃጢአት ኣብ ዝወድቁሉ ግዜ ቀልጢፎም ተስዮም ናብ እግዚአብሔር ብንስሓ ይምለሱ ምባሮም ናይ ሰብ ኃጢአቱን ይኸድኑ ከም ዝነበሩ ታሪኽ ይነግረና ስለዚህ በዚ መንጽርካ ምስ በጊዕ ይመሳሰልዎ ማለት እዩ ሳልሳይ ክንሪኦ ዝግበና በጊዕ ተኹላ ድሕር መጺኦ ወይ ኣራዊት ተመጺኦ ካብ ተኽልዕሉ ጽንሑ ወይ ሓደ ድሕር ወሲዱሎም ኣዘንጊዑ ድሕር ሓንቲ በጊዕ ወሲዱ ብሙሉ እንተና በጊዕ ተኣኪበ ዝነበራ ብፍርሓት እንዳሃድማ ፋሕ ብላ ማለት እዩ ከምዛ ወንጌል ማቴዎስ ዝገለጾ ክርስቶስ ጸላ መጺኡ ነቶም ጓሳ ያሃርሞሞ ተናባጊዕ ፋሕ ይብላ ከም ዝበለ ሓንቲ በጊዕ ምስ ተወሰደላ በጊዕ እውን ካብ ማእኸለን ኩለና በጊዕ ፋሕ ይብላ ማለት እዩ ንኸተራ bona ኣሸጋሪ ይኸውን ማለት እዩ ጻድቃናት ከዓ ሓደ ካብ ዘመዶም ሓደ ካብ ዓርኮም ወይ ሓደ ካብ መቅርቦም ብሞት ኣብ ዝውሰድ ግዜ ልቦም ተተንኪፎም ዝዓለም ዝሓላፊ እዩ ኣነውን ከም ሰብ ዝኽመውት ብምባል ከም ናይ አቡነ ጳውሊ ታሪኽ ድሕሪና ብዙሓት ቅዱሳን አቦታትና ዝነበሮም ብሙሉ ገዲፎም ንገዳም ኣትዮም መኒኖም ስጋብ ለተሞቶም ናይ ቅድስና ህይወት ነይሮም ይሞቱ ማለት እዩ ስለዚህ በጊዕ በከምዚ ክመስሉ ይካልዮም መበራብዓይ ከዓ በጊዕ ኣብ ከበሳ ቦታ ኣብ ቁራር ቦታ እዩ ዝነብር ኩልሻ ስለዚህ ጻድቃን ወይ ኣብ መንግስተ ሰማያት ከም ዝነብሩ ምሳሌ ገይሮም አቦታትና ይምሁሩ እዮም ማለት እዩ እዚ ካብልና ናይ ጻድቃናት ኃጢአተኛታት ንምንታይ ባጣል ተመሲሎም ንዝብል ድሕሪናውን ጤብ ብጣዕሚ ትዕቢተኛ ክሳዳ ሓፋ ቢላ ተኸይድያ ብዙሕ ኣይትሰምዕና ኣሸጋሪት ፍጥረት እያ በዚ ምክንያት እዚ ከዓ ኃጢአተኛታት ብጣዕሚ ኣሸገርቲዮም ትዕቢተኛታት እዮም ትሕትና ድባል ኣይፈልጡን እዮም ኩልሻ ብትዕቢት ተሞልኦም ናይ ኣቦም ናይ ሰይጣን ድወሰዱ ስለ ዝኾኑ ጤልን ኃጢአተኛታትን ምሳሌኦም ባህሪኦም በዚ ክመሳሰል ይኽእል ማለት እዩ መበል ካልኣይ ጤል ሕፍረታ ኣይትኸድን ኩልሻ ጭራ ንላዕሊ ዝኾነ እዩ ስለዚ ኃጢአተኛታት ከዓ ኩልሻ ንዝሙት ቁርባት እዮም ካለ ኃጢአት ንካለ ነገራት ኣጸያፍ ነገራት ንኩሉ ነገር ዝተዳለው ምዃኖ ዝነግር ማለት ስለዚህ ልክ ብጤል አመሳሲሉ መጽሐፍ ቅዱስ ይነግረው ማለት እዩ ስለዚህ ንኃጢአት ህውኻት እዮም ሕፍረቶም አይሽፉንን እዮም ሕፍረቶም ብንስሓ አይሽፉንን እዮም ጥፋቶም ብንስሓ አይከዱንን እዮም ናይ ሓዎም ናይ ብጻዮም ብትዕግስት አይጾሩን እዮም ኩልሻ ኩሉና ዘይኮኑ ክፉታት እዮም ማለት እዩ ስለዚህ በዚ ምክንያት እዚ ጤልን ኃጢአተኛታትን እውን በዚ ይመሳሰሉ ማለት እዩ መበል ሳልሳይ ጤል ድረኸቦት ያትበልዕ ወይ ኣብ ዝኾነ ቦታ ያትበልዕ ንሰብ ትሕዝን ኣብ ግራታት ያትበልዕ ትኽእል ኣብ ጎቦ ወጽ ያትበልዕ ደይትበልዖ ነገር የለን ደይትኸዶ ቦታ የለን ብጣዕሚ ኣሸጋሪት እያ ንሰብ ተጉያ ንኽትረኸባ ቀሊሉ ክትረኸባ ይትኽእልና ወላ ብጉስነት ብጣዕሚ ኣሸጋሪት እያ ስለዚ በዚ ምክንያት እዚ ኣጣል ተባሃሉ ኃጢአተኛታት ዘይገብርዎ ኃጢአት የለን ኣብ ዝኾነ ነገር እንዳኣተው ኃጢአት እዮም ዝሰርሑ ጽድቃ ይሰማምዑን እዩ ንብዙሓት ሰባት ከዓ ይሕዝኑ ንፈጣሪዮም ይሕዝኑ ንኽትእርንቦም ንኽትመልሶምን ኣሸገርቲ እዮም ብጣዕሚ በዚ ምክንያት እዚ ኻ ክርስቶስ በኣጣል ገይሩ ንኃጢአተኛታት ድመሰሎ መበራብዓይ ጤል ኣብ ዋዒ ነገር ቦታ ኣብ ቆላ ትነብር መጠረሻ ኃጢአተኛታት ቦታኦም ጋነ እሳት እዩ ንምባል እዩ ስለዚ እንታይ ንምባል እዩ ዝብል ዝነበረ መደብና እዚ ይመስል ኣባጊዕ ብየማኑ ኣጣል ከዓ ብጸጋሙ ኮኹሞም ዝተባህለ ምሳሌው እዚ ይመስል ኣብ ካለ መደብ ስጋብ ንራኸብ ሰላም እግዚአብሔር አምላኽ ምስ ኩላትና ይኹን አሜን